ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። እዚ ቻነል እዚ ክፋል ናይ ዕቤትና ከም ግለሰብን ከም ሕብረተሰብን ኣተሓሳስባና ክሰፍሕ፣ ፍልጠት ሰኒቕና ድማ ነቲ መዓልታዊ ዘጋጥመና ብድሆታት ክንሰግርን ኣብ ህይወትና ድማ ዕዉታት ንኽንከውን እዩ ትምኒተይ። ከም ወትሩ ኣብዚ ቻነል እዚ ዝቕርቦ ትሕዝቶታት ንኹልና፣ ብፍላይ ኣብዚ ቻነል እዚ ቀጻሊ ክኽተል ዝኽእል ሰብ ኣብ ከባቢኡ ብልጽ ዝበለ ሰብ ንክኸውን እየ ዝምነ ኣነ። ኣነ ትምኒት ናተይ ሕብረተሰብና በቲ ኣብዚ ኣነ ዝቕርቦ ኣተሓሳስባ፣ እዚ ኣነ ዝቕርቦ ፍልጠት ይኹን ምኽሪ ንዓይ ቅድሚ 10 ዓመት፣ 7 ዓመት እንተዝሰምዖ እውን ኣብ ህይወተይ ክልውጠኒ ዝኽእል ዝነበረ ዝብሎ፣ ኣነ ኣብ ጉዕዞ ህይወተይ ዝፈለጥክዎን ኣንቢበ ዝረኣኽዎን ግን ነዚ ነገራት እዚ ኣብ ህይወትና ከነንጸባርቕ እንተጀሚርና ድማ ካብቲ ኣብ ከባቢና ዘሎ ዝተፈላለየ ዓይነት ሕብረተሰብ ጸብለል ዝበለ ፍልጠትን ክእለትን ክህልወኩም ክህልወና እየ ዝደሊ። መብዛሕትኡ ግዜ ኣነ ኣብ ዝኸድክዎ ጉዕዞ ህይወተይ ዝጥቀመላ ቴክኒክ ኣላ። ምስ ዝኾነ ይኹን ሰባት ብፍላይ ዘይሓበሻ ክቐርብ ከለኹ ከም ተራ ሰብ እዮም ዝርእዩኻ። ምኽንያቱ ብፍላይ ኣብዚ ኣነ ዝቕመጠሉ ሃገረ ስዊትዘርላንድ መብዛሕትኡ ከምዚ ናተይ ሕብሪ ዘለዎ ኣብ ጽቡቕ ጽላት ኣይጽበዩኻን እዮም። ስለዚ መብዛሕትኡ ግዜ ክትዕልል ክትጅምር ከለኻ ክንዕቁኻ ይኽእሉ እዮም ወይ ኣትሒቶም ክርእዩኻ ይኽእሉ እዮም። ቁሩብ ምስ ተዛረብካዮም ግን ኣሃ ብዘይ ትምክሕቲ ድማ ልዕሊ 50 ፐርሰንት፣ 60 ፐርሰንት ስዊሳውያን እውን ብቅዓት ኣለኒ ክብል እኽእል። ምኽንያቱ ደረጃ ትምህርተይ፣ ደረጃ ስርሐይ፣ ዝበጻሕክዎ ቁጠባዊ ዕቤት እውን ኩሎም ስዊሳውያን ዝበጽሕዎ ኣይኮኑን። ስለዚ ኮንፊደንስ ኣለኒ ኣብ ነብሰይ በቲ ኣነ ዝበጻሕክዎ ደረጃ። እዚ ኣነ ዝፈልጦ ናባኹም ከሰጋግሮ ከለኹ ንስኻትኩም እውን ኣብ ህይወትኩም ኮንፊደንት ክትኮኑ። ምኽንያቱ እዚ ዓይነት ፍልጠት ክህልወኩም ኣይጽበዩኹምን እዮም። እዚ ዓይነት ደረጃ ንቅሓት ክህልወኩም ኣይጽበዩኹምን እዮም። ከምዚ ዓይነት ቋንቋ ክትዛረቡ ኣይጽበዩኹምን እዮም። ብዛዕባ ኣነ ኣብዚ ቻነል እዚ ንዛረቦ ነገራት ኣብ ኩሉ ጽላት ናይ ህይወት ከምኡ ዓይነት ዘረባ ክትዛረቡ ምስ ጀመርኩም፣ ማይ ጉድነስ፣ ካበይ ኢኻ ኣምጺኻዮ? ምኽንያቱ ኣይጽበዩኻን እዮም ንዓኻ፣ ንዓኻ ኣይጽበዩኹን እዮም። ከምኡ ዓይነት ሾክ ክትፈጥሩ ድማ እየ ዝደሊ ኣነ። ንዓኹም ዝረኣየ ሰብሲ፣ ዋእ፣ እንታይ ዓይነት ሰብ ኢኻ እስኻ ግን? ከምኡስ ኣይተጸበኹኻን። ዋላ ቋንቋ ዘይትኽእል ከለኻ፣ በታ ናትካ ኣተሓሳስባ፣ በተን ውሑዳት ቃላትካ ጌርካ ምስ ተዛረብካ ወይ ምስ ተዛረብኪ፣ ካባኻ ዘይጽበይዎ ቃላት። ሓደ ሓደ ግዜ ምስ ሰባት ትረክብ፣ ካብኦም ዝወጽእ ዘሎ ቃላት ዘይመስለካ ነገራት። ከምኡ ድማ ክንከውን እየ ዝደሊ ኣነ። ምኽንያቱ ከም ስደተኛ፣ ከም ኣብ ካልእ ዝመጸ ወይ ድማ ብደረጃ ትምህርትኻ ትሕት ከም ዝበልካ መጠን፣ እዚ ኣነ ኣብዚ ሸር ዝገብረልኩም ክትፈልጥዎን ክትነብርዎን፣ ኣብ ሓንጎልኩም ክኣቱ ከሎ ክትዛረብዎን ምስ ጀመርኩም ንሰባት ከተገርሙ ኢኹም ብርግጽ። ምኽንያቱ ኣነ እዚ ኣብዚ ቻነል እዚ ትመሃርዎ ዘለኹም ካብ ጆርጆ ዝመጸ ትምህርቲ ኣይኮነን። እዚኣ ፈሊና ክንሕዛ ብፍላይ ብልቢ የተሓሳስበኩም። ኣነ መሰጋገሪ ናይቲ ፍልጠት እምበር ምንጪ ናይቲ ፍልጠት ኣይኮንኩን። ስለዚ እቲ ኣብዚ ቻነል እዚ ትመሃርዎ ካባይ ፈሊኹም ክትርእይዎ እየ ዝደሊ። ኣነ ካልእ ሰብ እየ። እቲ ፍልጠት ካብ በዚ ቻነል እዚ ዝመጸኩም ዘሎ ግን ካብቶም ኣብ ዓለምና ክኢላታት ኣብ ህይወቶም ዕዉታት ዝኾኑ፣ ኣነ ፍልጠት ካብ ዕዉታት ጥራይ ክወስዶ ዝደሊ። መጽሓፍቲ ናይ ዕዉታት ጥራይ ከንብብ ዝደሊ። ዓወት ድማ እንታይ ማለት እዩ? ዓወት ብዙሕ ዴፊኒሽን እዩ ዘለዎ። ሰባት ዝተፈላለየ ርድኢትን ኣተሓሳስባን ናይ ዓወት ክህልዎም ይኽእል እዩ። ዓወት ማለት ብናተይ፣ ብናይ ጆርጆ ዴፊኒሽን፣ ብናተይ ርእይቶ፣ ብናተይ ኣተሓሳስባ እየ ዝብለኩም ዘለኹ። ዓወት ማለት ኣብቲ ንስኻ ክትበጽሖ ትደሊ፣ ኣብቲ ንዓኻ ደስ ዝብለካ ምብጻሕ ማለት እዩ። ንኣብነት፣ ኣብ ሓዳሩ ፍቕሪ ዘለዎ ህይወት ክነብር፣ ደስ ጽቡቕ ዝኾነ ምትሕልላይን ምድግጋፍን ሓጎስን ስኒትን ሰላምን ዝመልኦ ህይወት ክነብር ዝደሊ፣ ነዚ ክረክብ ከሎ ተዓዊቱ ኣሎ። የስ፣ ተዓዊቱ ኣሎ ኣብ ህይወቱ። ካልእ ድማ ኣብ ስፖርት ድዩ ኣብ ካልእ ጽላት ናይ ህይወቱ ኣብ ዝለዓለ ደረጃ ክበጽሕ ዝደሊ፣ ንዑ ክበጽሕ ከሎ ተዓዊቱ ኣሎ። ካልእ ብቁጠባ ኣብ ዝለዓለ ደረጃ ክበጽሕ ዝደሊ፣ ቢዝነስስ ክገብር ዝደሊ፣ ብቁጠባ ሓርነት ክህልዎ፣ ጽግዕተኛ ናይ ሰብ፣ ካልኦት ሰባት ክኸፍልዎን ካልኦት ሰባት መጻኢኡ ክውስኑሉን ዘይደሊ ሰብ፣ ኣብኡ ክበጽሕ ከሎ ተዓዊቱ ኣሎ። ካልእ እውን ኣዝዩ ጥዑይን ስሩዕን ቁመና ዘለዎ ኣካላት፣ ስሩዕ ዝኾነ፣ ብፍልጠት ዝመልአ ሓንጎል ክህልዎ ዝደሊ፣ ንዑ ክረክብ ከሎ ተዓዊቱ ኣሎ። ስለዚ ዓወት ማለት ነፍሲ ወከፍ ሰብ ዝተፈላለየ ትርጉም ክህልዎ ይኽእል። ዳትስ ዋይ ድማ እቲ ኣነ ዝቕርቦ ኣብዚ ንሓደ ሰብ ኣይኮነን። ንዓኻ ኣይተሰማምዓካን ወይ ንዓኺ ኣይተሰማምዓክን ማለት ጆርጆ ጠጠው ከብሎ ኣለዎ ማለት ኣይኮነን። ኦኬ? ስለዚ ብዙሕ ሰብ ስለ ዝመሃር ኣብዚ ቻነል ንኹሉ ዓይነት ሰብ ክጠቅም ዝኽእል ዝበልክዎ እየ ዘቕርብ ኣነ። ኦኬ፣ እሞ ጆርጅ ናይ ኩሉ ዓለም፣ ናይ ኩሉ ፍልጠት ዲኻ ክኢላ? ኣይኮንኩን። ናይ ሓደ ነገር ክኢላ ኣይኮንኩን ኣነ። ኣነ ካብ ክኢላታት ኣንቢበ ፈሊጠ እየ ዘካፍለኩም። ኩሉ ግዜ እየ ከምኡ ዝብል። ዝሓፍረሉ ምኽንያት የብለይ። ብፍጹም ዘሕፍረንን ዘሰክፈንን ኣይኮነን። ኣነ ዝህቦ ምኽሪ ካብ ክኢላታት ኣብቲ ዓውዲ እቲ ዝለዓለ ጥርዚ ክበጽሑ ዝኸኣሉ ፈላጣት፣ ነቲ ዓውዲ እቲ ብዙሕ ሪሰርችን መጽናዕትን ገይሮም ዘምጽእዎ ናባኹም የሕልፎ ኣለኹ። ስለምንታይ? ካባይ ንላዕሊ ዝፈለጡ፣ ካባይ ንላዕሊ ዝለዓለ ደረጃ ዝበጽሑ ፍልጠት ንሕብረተሰብና ክሕግዝ ይኽእል ኢለ ስለ ዝኣምን። ስለዚ እቲ ፍልጠት በዚ ዘመሓላልፍ ኣነ መሳርሒ ጥራይ ደኣለይ እምበር ምንጪ ኣይኮንኩን ኣነ። እዚኣ ፈሊኹም ክትርእይዎ ኣለኩም። ንጆርጆ ስለ ዘይፈተኻ ወይ ናይ ጆርጆ ካራክተር ደስ ስለ ዘይበለካ እቲ ፍልጠት ናተይ ክትንዕቆ ኣይግባእን። እቲ ብኣይ ዝመጽእ ፍልጠት ማለተይ። እቲ ብመንገደይ ዝሓልፍ ሓበሬታ ጆርጆ ኣይኮነን። ፍልጠት ካልእ ምንጪ ናቱ። ስለዚ ኣነ ስለ ዝበልኮ ወይ ካልእ ስለ ዝበሎ ኣይቅየርን እዩ ድማ። እዚኣ ክንፈልጥ ኣለና። ስለዚ ኩሉ ግዜ ኣነ ዝደሊ እቲ ምኽሪ ንዓኹም ዝህበኩም ንዓይ ኣብ ህይወተይ ክጠቕመኒ ዝኸኣለ፣ ኣነ ኣብ ህይወተይ ተምሃራይ እየ፣ መምህር ኣይኮንኩን። ኣብ ህይወተይ ተምሃራይ እየ ኣነ። እቲ ኣነ ኣንቢበ ዝፈልጦ ዘለኹ እየ ሼር ዝገብር ዘለኹ። እቲ ኣነ ገይረዮ ኣብ ህይወተይ ኣብ ሰማይ በጺሐ ሕጂ ንዓኹም ይነግረኩም ኣለኹ ኣይኮንኩን ዝብል ኣነ። ልክዕ ከምቲ ንዓኹም ሼር ዝገብሮ ዘለኹ፣ ኣነ እውን ምሳኹም ተምሃራይ እየ፣ ይመሃሮ እየ ዘለኹ። ሓቢርና ንዓቢ ኣለና እየ ዝብል ኣነ። ምኽንያቱ ኣነን ንስኹምን ኩልና ተምሃሮ ናይዚ ህይወት ኢና። ስለዚ ኣነ ቀጻሊ ክመሃርን ክፈልጥን ክደሊ ከለኹ፣ ገለ ካብቲ ገሊኡ ሼር ኣይገብሮን እየ ምሳኹም። ምናልባት ኣይትፈትዎን ወይ ምሳኹም ክኸይድ ኣይክን ወይ it doesn't matter። ካብቲ ኣነ ዘንበብክዎን ዝፈለጥክዎን ግን እዚኣሲ ምስ ኣሕዋተይ ሼር ክገብራ እየ ዝበልኩ እየ ሼር ዝብል ዘለኹ። ስለዚ ምናልባት ገለ ገለ ኣርእስታት ከይሰማምዓኩም ይኽእል እዩ ንዓኹም፣ ወይ ንስኻትኩም ካባይ ንላዕሊ ክትፈልጥዎ ትኽእሉ ኢኹም። ፋይን፣ ብጣዕሚ ጽቡቕ። እታ ኣርእስቲ ዝቕርባ ዘለኹ ካባይ ንላዕሊ እንተፈሊጥኩማ ኣይተድልየኩምን እያ። ደሓን ግደፍዋ፣ ግዜኹም ኣይተጥፍኡላ። እቲ ካልእ ንስኹም ዘይፈለጥኩሞ ኣርእስቲ ግን ምናልባት ተጠቒምኩም ክትመሃሩሉ ትኽእሉ። እዚ ኣብዚ ዝቕረብ ቻነል፣ ኣብዚ ቻነል እዚ ዝቕርቦ ትሕዝቶ ጌጋ ወይ ጉድለት እውን ክህልዎ ይኽእል እዩ። ምኽንያቱ ኣነ ተምሃራይ ስለ ዝኾንኩ፣ ናይ ህይወት ተምሃራይ ኣነ፣ ናይ ህይወት መምህር ኣይኮንኩን ኣነ። ስለዚ እቲ ኣነ እናተምሃርኩ ዝፈልጦ ዘለኹ ምናልባት ድሕሪ 2 ዓመት፣ ድሕሪ 2 ወርሒ፣ ድሕሪ 3 ወርሒ ጌጋ ኮይኑ ክስምዓኒ ይኽእል። እዚ ሕጂ ፈሊጠዮ ዘለኹ ካብኡ ዝበልጽ ካልእ ምስ ኣንበብኩ ጌጋ ኮይኑ ክስምዓኒ ይኽእል እሞ ክእርሞ ይኽእል እየ። ስለዚ ኣነ ዝበልክዎ መፈጸምቲ ሓቂ እዩ ኣይኮንኩን ዝብል ዘለኹ። ሓንቲ ክብላ ዝደሊ ኣብ መንጎ እቲ ኣነ ዝቕርቦ ትሕዝቶን ኣብ መንጎይን ዘሎ ፍልልይ ንጹር ክኸውን እየ ዝደሊ። ጆርጆ ዝተፈላለየ ጌጋታት ክህልዎ ይኽእል እዩ ኣብ ህይወቱ። ብዙሕ ዓይነት ስንፍናታት ኣለኒ፣ ብዙሕ ጉድለታት ኣለኒ። እቲ ኣነ ዝህቦ ፍልጠት ኣብዚ ግን ካባይ ኣይኮነን ዝመጽእ፣ ኣነ ኣይኮንኩን ዝብሎ ዘለኹ። ስለዚ ናተይ ህይወት ርኢኹም ወይ ናተይ ነገር ርኢኹም ነቲ ፍልጠት በዚ ዝመጸኩም ዘሎ ከይትኸስርዎ እየ ዝፈርህ ኣነ። ወይ ኣነ ናይ ቢል ጌት ምኽሪ ክህበኩም ከለኹ ጆርጆ ስለ ዝበሎ ክብሪ ናይ ቢል ጌት ወይ ጆርጆ ስለ ዝተጋገየ ወይ ጆርጆ ስለ ዝወደቐ እቲ ፍልጠት ካብኡ ዝመጸ ኣይጠቅምን እዩ ማለት ኣይኮነን። ስለዚ ኩሉ ግዜ እቲ ፍልጠትን እቲ ሰብን ክንፈልዮ ይደሊ ማለት እዩ። እዚኣ ስለምንታይ ይዛረብ ኣለኹ? ብዙሕ ግዜ ግላዊ፣ ኣብዚ ሕብረተሰብና ነቲ ንሱ እቲ ፐርሰናል ካራክተር ናይቲ ሰብን እቲ ኖውለጅን ፈላሊና ስለ ዘይንርእዮ። ጆርጆ ኣብ ህይወቱ ከንጸባርቖ ዝደሊ ዓይነት ህይወት ኣለዎ። እቲ ፍልጠት ግን ብምሉኡ ኣብ ህይወተይ ኤምባዲ ወይ ከዓ ይነብሮ ኣለኹ ማለት ኣይኮንኩን። ይመሃሮ ኣለኹ፣ ይምከሮ ኣለኹ፣ ይጽዕረሉ ኣለኹ። ኣነ እውን ከምቲ ከማኹም። ስለዚ እቲ ፍልጠት ድማ ካብ ኣነ ምስ በጻሕኩ ድሕሪ 50 ዓመት ሼር ዝገብረልኩም፣ ሕጂ ሼር ተገይረልኩም ሓቢርና ክንዓብየሉ ንኽእል። ስለዚ እዚ ኣነ ኣብ ህይወተይ ዝገበርክዎ ምስቶም መማህርተይ ምሳይ ዝሰርሑ ዝነበሩ ክሪኦም ከለኹ ኣኽቢሩኒ እዩ። ኣብ ህይወተይ የዕዊትኒ እዩ። እቲ ዝለዓለ ጥርዚ ኣይበጻሕኩን፣ ግን እቲ መንገዲ ድሮ ኢንጆይ ክገብሮ ክኢለ ኣለኹ። That's why I would love to share that with you. ተን ንዓይ ዘሐጎሳኒ ኣብ ህይወተይ ክብሪ ዘውሃበኒ ንዓኹም የዝክሮ ኣለኹ። እቶም ነዚ ትገብሩ ዘለኹም፣ ነዚ ትምህርቲ እዚ እናተኸተልኩም ትኸዱ ዘለኹም ድማ ኣብ ህይወትኩም ትዕንብቡ ኣለኹም። I know that። ከመይ ገይረ ፈሊጠዮ? ቀጻሊ ኢሜይልኩም፣ መልእኽትኹም፣ ቴሌፎናትኩም ስለ ዝመጸኒ ዘሎ፣ ወላ ኮሜንት እውን ይርእዮ ስለ ዘለኹ። ስለዚ ኩሉ ግዜ እቲ ኣብዚ ቻነል እዚ ንመሃሮ ዘለና ትምህርቲ ከም ዕላማ ንዓኹም ዋላ ዓመት ግበሩ፣ 2 ዓመት ግበሩ፣ 5 ዓመት ግበሩ፣ ኣብቲ ንስኹም ዘለኹሞ ደረጃ ህይወት ጸብለል ከብለኩም እየ ዝደሊ። ሕብረተሰብና ድማ ጸብለል ክብል ይኽእል እየ ዝብል፣ ምኽንያቱ ውሑዳት ስለ ዝኾንና። ውሑዳት ስለ ዝኾንና ሓቢርና ሓደ ዓይነት ኣተሓሳስባ እንተጌርና ኣብቲ ዘለናዮ ህይወት ዕዉታት ኮይንና፣ ሕጉሳት ኮይንና፣ ሽምና ብዝለዓለ ብኽብሪ ክንግለጽ እየ ዝደሊ። ተዘየለ ሓደ በይኑ ስለ ዝዓበየ ናይቲ ሕብረተሰብ ፐርሰፕሽን ወይ ክብሪ ኣብቲ ሕብረተሰብ ዘሎ ክቕየር ኣይክእልን እዩ። ስለዚ ኩሉ ግዜ ንመሃር፣ ንዕበ። ኣብዚ መዘናግዒ ነገር የለን። ኣብዚ ቻነል እዚ መዘናግዒ ክቕርብ እውን ኣይደልን እየ ኣነ። ምኽንያቱ መዘናግዒ ናተይ ፊልድ ኣይኮነን። ምናልባት እናተዘናጋዕካ ትመሃረሉ ንኣሽቱ ነገራት ክህልዉ ይኽእሉ እዮም። ምኽንያቱ ምዝንጋዕ እውን ኣገዳሲ ስለ ዝኾነ፣ ግን እኹል መዘናግዒ ኣብ ካልእ ክትረኽቡ ስለ ትኽእሉ ኣብዚ ቻነል እዚ ክፋል ናይ ትምህርትን ናይ ዕቤትን ናይ ለውጥን ክኸውን እየ ዝደሊ። ስለዚ ኩሉ ግዜ እቲ ፍልጠት ብኣይ ዝመጽእ፣ ንዓይ ካባይ ፈሊኹም ክትርእይዎ እሞ ነቲ ፍልጠት ክትወስዱ። ናይ ጆርጆ ድኻምነታት፣ ጆርጆ ሰብ እንድዩ፣ ተራ ሰብ እዩ፣ ትርጉም የብሉን። እቲ ፍልጠት ግን ህይወትና ክልውጠልና ይኽእል። እዚኣ ድማ ኣባይ ጥራይ ዘይኮነስ ኣብ ካልኦት ክኢላታት እውን ከም ሞዴል ክንጥቀም። እቲ ናቶም ውልቃዊ ህይወቶም ንግደፎ። እቲ ንሳቶም ዘመሓላልፉልና ዘለዉ ጽቡቕ ነገር ንዑ ንውሰድ። ኩሉ ግዜ ድማ ንሰብን እቲ ትሕዝቶ ዝቕረበልካን ፈላሊኻ እንተሪኢኻዮ ኣብ ህይወት ዕዉት ኢኻ ትኸውን። ምኽንያቱ ጽቡቕ ዝኾነ ፍልጠት ካብ ሓደ ሰብ ክትምሃር ጸኒሕካ ክወድቕ ወይ ክጋገ ምስ ረኣኻዮ፣ ዋ፣ ፍልጠት ናይዚ ይጠቕመንን እዩ። No, that's a mistake። እቲ ሰብ እዩ ተጋግዩ፣ እቲ ፍልጠት ኣይኮነን ተጋግዩ። ስለዚ ነዚኣ ኣብ ሕብረተሰብና ኣባይ ጥራይ ዘይኮነስ ኣብ ካልኦት እውን ስለ ዝርእያ እየ። ኩሉ ግዜ ካራክተር ኣሳሲኔሽን፣ ሓደ ብዙሕ ጽቡቕ ነገር ክገብር ንዝጸንሐ ሓደ ነገር ምስ ተጋገየ ነቲ ኩሉ ጽቡቕ ንሱ ዝበሎ ተፍርሶ። No, that's a mistake. That's a mistake። ስለዚ እዚ ዓይነት ጌጋታት እናወገድና ፍልጠትን ሰብን ፈላሊና ክንሪኦም እሞ ኣብዚ ቻነል እዚ ክትመሃሩ ከለኹም ንጆርጆ ከም ሓደ ኣቅሓ ጌርኩም ውሰድዎ። ሓደ ኣቅሓ መሰጋገሪ። እቲ ፍልጠት ካብቲ ምንጪ ምስ መጸ ብመንገደይ ገይሩ ናባኹም ይመጽእ ኣሎ። እቲ ንዓኹም ዝጠቕመኩም፣ እቲ ንዓኹም ዝሕግዘኩም ውሰዱ፣ ዘየድልየኩም ድማ ጉሓፉ። ኣየድልየኩም። It doesn't matter። ሕማቕ ኣይስምዓንን እዩ። ዘየድልየና ነገር ኣየድልየናን እያ እንተኢልኩምኒ፣ it's okay። እቲ ትሕዝቶ ግን ንዝተፈላለዩ ሰባት ስለ ዝጠቅም፣ ሓደ ሓደ ግዜ ኤግዛክትሊ ንዓኻ ወይ ንዓኺ ዘይጠቅም ክኸውን ስለ ዝኽእል፣ ሸለል ኢልኩሞ ትሓልፉ። ስለዚ ናትኩም ትዕዝብቲ፣ ናትኩም ርእይቶ፣ ናትኩም ፊድባክ ኣብ ታሕቲ ክጽበ። ናይ ሎሚ ሓፈሻዊ ምኽሪ ወይ ምምይያጥ ክገልጽ ፈቲነ። ስለዚ ምናልባት ጠቓሚት ኮይና እንተሪኢኹማ፣ ምስ ሓውኹም ምስ ሓፍትኹም ሼር ክትገብርዎ ትኽእሉ ድሕሪ ምባል፣ ናትኩም ርእይቶ ግን ኩሉ ግዜ ፊድባክ ናትኩም ኣብ ታሕቲ ክጽበ እናበልኩ ናይ ሎሚ ትሕዝቶ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ቀንዩ ይብለኩም። ቻው።